ዝኸበርክንን ተኸታተልቲ መደብ እዋንና መጋቢት ናይ ደቂ ኣንስትዮ ወርሒ ብምዃና ዝተፈላለየ መደባት ከነቕርብ ፀኒሕና። ናይ ሎሚ መደብ ካብቶም ተመኩሮኣ ተበጊሳ ሃፍቲ ናይ ይርጋዓለም ተስፉ ማዕዳ ንመንእሰያትና ከተቕርበልና እያ። ሰላም ሰላም ይርጋዓለም ተስፉ እየ። ከመይ ኣለኹም ክቡራት ኣሕዋት ተዓበኹም ዝነኣስኩም ደቀይ ወድኹም ጓልኩም ከመይ ኣለኹም? በዚ ኣጋጣሚ ተዋሂቡኒ ዘሎ ዕድል ብሕፅር ዝበለ ኩል ሻዕ ዝሓስቦ ምሳኻትኩም ክሳተፎ ዝደሊ ሓሳብ ስለ ዘለኒ እየ። ብሕፅር ዝበለ እንታይ ክብል ደልየ ኣብ ስደት ክንመፅእ ከለና ኩሉ ግዜ ብሃንቀውታ ነቶም ኣብ ድኽነትን ወፅዓን ዘለዉ ስድራና ክንሕግዝ ንዓይ ከይበልና ለይትን መዓልትን ክንመሃር ከይበልና ከነዕርፍ ከይበልና ለይትን መዓልትን ሰሪሕና ከመይ ጌርና ስድራና ንሕግዝ ከመይ ጌርና ሂወትና ንቕይር ስለ ዝኾነ ኩሉ ግዜ ንሕና ተወፂዕና ንድሕሪት ተመሊስና ስለ ንነብር ብፍላይ እዞም ትሕትናህና ዕድመ ዘለኹም ደቅና ብሕጂ ትምርዓው ትወልዱ ንኣሽቱ ቆልዑ ዘለውኩም ሓንቲ ዓባይ ነገር ክብላ ዝደሊ ኣነ ስለተጠቐምኩላ ካልኦት ብዝሓበሩኒ ኣነ ስለተጠቐምኩሉ ብልክዕ እቲ ከቢድ ስራሕ ንሕና ደይሰራሕና የመን ክሰርሖ የግዳስ ኣበይ ንሰርሕ ቁሩብ ቱዊሽን ኣሲሳንት ዘለዎ ክትሰርሑ እየ ዘተባባዓኩም ብዝተኸኣለ መጠን እንታይ ኢና ንሰርሕ ኣብኡ ምፅራይ ድዩ ጀርዲን ምክስኳስ ድዩ ዋላ ካልእ ድዩ ዝዓበየ ዝነኣሰ ሰሪሕና ግን እንተ ደኣ ሰብኣይን ሰበይትን ሃሊኹም ብሕጂ ትወልዱ ወይ ቆልዑ ዘለውኹም ኣትሊስት ሓዲኹም ኣብ ቱዊሽን ኣሲሳንት ዘለዎ ናይ ዩኒቨርሲቲ ድዩ ካልእ ካምፓኒ ንነብስኹም ንዓኹም ንደቅኹም ድሒሩ ዝመፅእ በነፊት ዘለዎ ክትሰርሑ እየ ዘተባባዓኩም። ንምንታይ ንሕና ከም ቀዳማይ ወለዶ ስደተኛታት ብምንም ተኣምር ከፊልና ብፍላይ ኣብ ኖርዝ ኣሜሪካ ዘለና ብምንም ተኣምር ከፊልና ደቅና ከነምህር ኣይንኽእልን ኢና። ስለዚ እንተ ደኣ ኣብ ናይ መምሃሪ ዕድል ዘለዎ ትምህርቲ ኣቲና ንኣብነት ገለ ዩኒቨርሲቲታት ድሕሪ ወርሒ ንዓና ነቶም ኣብኡ ንሰርሕ ክንመሃር ቋንቋ ከነፅንዕ እቲ ኣፍልጦና ክንቅፅል ይገብር እዩ። እቲ ካልእ ዩኒቨርሲቲ ከዓ ድሕሪ 1 ዓመት ንነብስና ድሕሪ 3 ዓመት ንደቅና ብፐርሰንቴጅ እንዳበለ ዝኸይድ ኣሎ። ብርግፅ ደቅና ትምህርቲ ንፉዓት ክኾኑ ስኮላርሽፕ ክረኽቡ ከነተባብዖም ናይ ግድን እዩ። ብተወሳኺ ግን ዋላ ስኮላርሽፕ ካቨር ዘይገብሮ ነገር ስለ ዘሎ እንተ ደኣ ንሕና ኣብ ዩኒቨርሲቲ ክንሰርሕ ፀኒሕና ብዝተኻእለ መጠን ደቅና ኣብ ፅቡቕ ብዘይ ሽግር ብዘይ ሻቕሎትን ለቓሕን ክመሃሩ ንሕና ድማ ኣብ ዕዳ ከይኣተና ከነምህር ንኽእል ኢና ማለት እዩ። ንኣብነት ኣነ በቲ ዝተዋህበኒ ምኽሪ ብካልኦት እንታይ ክገብር ከም ዘለኒ ተጠቒመ ኣብ ዩኒቨርሲቲ ክሰርሕ ምጀመርኩ በብቁሩብ 2-3 ስራሕ እንዳሰራሕኩ ንምሸት ቋንቋ እንዳፅናዕኩ በብቁሩብ ኣብዚ በፂሐዮ ዘለኹ ክበፅሕ ክኢለ እቲ ዝዓበየ ሓገዝ ድማ ደቀይ ክልቲአን ኣብ ፅቡቕ ናይ ቨርጂኒያ ሜሪላንድን ዩኒቨርሲቲ ተማሂረን ሰብ ኮይነን ኣለዋ እሞ እቲ ኣነ ካልኦት ኣሕዋትና ምዒዶምኒ ሓቢሮምኒ ተጠቒመሉ ደቀይ ኣብ ድብፃሕኩ ንስኻትኩም ከኣኹም ክትጥቀሙሉ እየ ዝምነ። ብፍላይ እተን ደቂ ኣንስትዮ ኣብ ከቢድ ስራሕ ብመግዛእቲ ነብስኽን ድዋዕዋዕ ኢሉ ትሰርሓ ዘለኽን ንሕጂ ልክዕ ክትጎያ ትኽእላ ኢኻ እንዳዓበኽን ምስ ከድክን ግን ነብስኽን እንዳደኸመ ክኸይድ እዩ። እቲ ኡፈይልክን ከተዕርፋሉ ዝግባኣክን ሰዓት ነብስኽን እንዳደኸመ እንዳተቆንዘኽንን ክትነብራ ስለ ዝኾንክን ካብኡ ክትድሕና ዝብል ሓሳብ እየ ዘካፍለክን ዘለኹ። ብዝተኻእለ መጠን ናይ ተዓዲኡ ቋንቋ ኣፅኒዕካ ኣብ ፍኹስ ዝበለ ስራሕ ሰሪሕና ደቅና ከነምህርን ነብስና ድማ ኡፈይሉ ናይ ጥሮታ መደብ ዘለዎ ናይ ሕርስን ጥንስን ማተርኒቲ ሊቭ ዘለዎ ብዝተኻእለ መጠን ኣብ ኮሚታት ክንሰርሕ እንተ ደኣ ተሃዊኽና ወይ እዚ ክንገብር ኣለና ክንዲዚ ገንዘብ ክገብር ኣለና ኢልና በነፈት ዘይብሉ ክንሰርሕ እንድሕር ፀኒሕና ኣብ ግዜ ሕርስን ጥንስን ከተዕርፋይ ትኽእላን ይኸን ቶም ቆልዑ ኸማነይ ክመሃሩ ኣይክእሉን እዮም ብግቡእ ወይ እንዳተሸገርኩም ብዕዳን ዕንድዳን ኮይኖም እዮም ትምህርቲ ክውድኡ እሞ ካብ ከምዚ ክንድሕን ብማለት እቲ ሓሳብ ዘቕርበልኩም ዘለኹ ኣይ ሆፕ እዚ ሓሳብ እዚ
ጠቃሚ ኮይኑ ረኺብኩሞ ክትጥቀሙሉን ከምቲ ኣነ ተጠቂመ ኣብ መዓላ ዘውዓልክዎን ደቀይ ዝተጠቕማሉን ንስኻትኩም ከዓ ኩልኩም ደቀይ ወድኩም ጓልኩም ነዚ ኣብ ግምት እቲኹም ነዚ ቪድዮ ዝትሪኡ ኣብ መዓላ ከተውዕልዎን ክሰልጠኩምን ድማ ተስፋ ገብር ጽቡቕ መዓልቲ